ዛንታና ዝጅምር ብሊስ ዝተባህለት ተምሃሪት ካልኣይ ደረጃ እናላለየና ኮይኑ፣ ኣብ ዝኣተወቶ ቤት ትምህርቲ ሓዳሽ ተምሃሪት ስለ ዝኾነት፣ መሓዙት እውን ስለ ዘይብላ፣ ጨካን ተምሃሪት ክትከውን ወሲና ናብ ቤት ትምህርታ ክትከይድ ጀመረት። ሊስ ከም ዝኾነት ጓል ኣንስተይቲ ንነብሳ ብመስትያት ምጥማት ወልፊ ስለ ዘለዋ፣ ከምቲ ዝተለምደ መስትያት ኣውጺኣ እናኸደት ከላ፣ ምስ ሓደ ምልኩዕ ወዲ ተጋጨወት። ጽንሑ ጽንሑ፣ ቅድሚኡ ግን መደብና ኣብዚ 90 መዓልቲ 100,000 ሳብስክራይበር ክንረክብ እዩ። ኣይንኽእልን? ንኽእል ኢና። ሳብስክራይብ ግበሩ። እዚ ምልኩዕ መንእሰይ ጁንግ ኮይኑ፣ ናይቲ ቤት ትምህርቲ ፍሉጥን ህቡብን ወዲ እዩ። ሊስ ኣዝያ ሰንቢዳ ይቕሬታ ድሕሪ ምሕታታ፣ ኣብ ሓደ ዓይነት ቤት ትምህርቲ ከም ዝመሃሩ ምስ ተረድአት፣ ንነብሳ ኣላለየቶ። እዚ ከምዚ ኢሉ እንከሎ፣ ሲዮ እትበሃል ቀደም እትፈልጦ ወዲ ይጽንበሮም እሞ፣ ብሓባር ናብ ቤት ትምህርቶም ምኻዶም ቀጸሉ። ኣብ ኣፍ ደገ ቤት ትምህርቶም ምስ በጽሑ ድማ፣ ሶንግ ዝበሃል ወዲ መጺኡ ሰላም ድሕሪ ምባሉ፣ ናይ ሊስ ኢድ ሒዙ ሰዓት ከይኣኽሎም ናብ ክፍሎም ክኣትዉ ከም ዘለዎም ነገሮም። ሊስ መሓዛ ክረክብ እየ ኢላ እኳ ዘይተጸበየት ኮይና፣ ኣብታ ቀዳመይቲ መዓልታ ግን ብፍሉጣት ናይቲ ቤት ትምህርቲ ወዳት ተኸቢባ ነበረት። ናብቲ ካንቸሎ ምስ ኣተዉ ድማ፣ ኩለን ኣዋልድ ናይቲ ካንቸሎ እንታይ ጌራ እያ ከምኡ ተኸቢባ ዘላ እናበላ ክግረማ ጀመራ። ኣብ ግዜ ዕረፍቲ ኩለን እተን ምስቶም ደቂ ተባዕትዮ ክቐርባ ዝደልያ ናብ ሊስ መጺኤን ኣላልይና ኢለን ንሊስ ከጨንቓ ጀመራ። ንሳ እውን ብቕንዕና ከም ዘይትፈልጦምን ክትገልጸለን ምስ ፈተነት፣ እተን ደቂ ኣንስትዮ ግን ስለ ዘይኣመናኣ ግን ክጸርፋኣ ጀመራ። ኣብዚ እዋን እዚ ግን ዩስ ዝተባህለት በላሕ ጓል ተገልቢጣ፣ እንተ ደሊኽን ንምንታይ ባዕልኽን ዘይትዛረብኦም ብምባል ንሊስ ክትከላኸለላ ጀመረት። ድሕሪ ዝተወሰነ ደቓይቕ፣ እቶም ሰለስተ ወዳት ንሊስ ክደልዩ ምስ መጹ፣ ሊስ ድማ ማእከል ኣቓልቦ ብምዃና ኣዝያ ሰንቢዳ ካብቲ ክፍሊ ጎያ ወጸት። ከምዚ እናበሉ ምስ ጸንሑ፣ ሊስ ምስቲ ኩነታት ተለማሚዳ ምስቶም ኣወዳት ዘለዋ ምሕዝነት ኣደልደለቶ። ካብ ዕለታት ሓደ መዓልቲ ድማ፣ ኩሎም ተኣኪቦም ብሓባር እናጽንዑ ከለዉ፣ ሶንግ መጺኡ ናብ ሓደ ናይ መግቢ ፓርቲ ብሓደ ክኸዱ ዓደሞም። ኣብዚ እዋን ሊስ ጸገም የብሉን ክንመጽእ ኢና ምስ በለቶ፣ ሶንግ ምዕጉርታ እናተናኸየ ኮሸምሸም ክብለላ ፈተነ። ሊስ ቅድሚ ሕጂ ጸወታ ፍቕሪ ፈቲና ዘይትፈልጥ ጓል ገዛ ኮይና፣ ዘላቶ ኩነታት ከመይ ከም እትገጥሞ ፈጺማ ኣይትፈልጥን ነበረት። ምሸት ድማ ኩሎም መሓዙት ተኣኪቦም ኣብቲ ግብጃ ክዘናግዑ ጀመሩ። ሲዮ ገና ካብ መጀመርታ ምስ ሊስ ኣብ ፍቕሪ ዝወደቐ ኮይኑ፣ እቶም ካልኦት ኣወዳት እውን ምስ ሊስ ፍቕሪ ክጅምሩ ይደልዩ ነበሩ። ሰለስቲኦም ኣወዳት ንሊስ ዝከናኸንዋ ኮይኖም፣ ኣብ ዝረኸብዎ ኣጋጣሚ ድማ ፍቕሮም ከርእይዋ ይጽዕሩ ነበሩ። ኣብቲ ፓርቲ እናተዘናግዑ ከለዉ ድማ፣ ሊስ ናብ ሲኦ ገጻ ብምቕናዕ እንታይ ዓይነት ጓል ከም ዝፈቱ ሓተተቶ። ሲኦ ድማ ንዝተወሰነ እዋን ብዛዕባኡ ድሕሪ ምሕሳብ፣ ከምኣ ጽብቕቲ ኮይና ሕጉስ እትገብሮ ጓል ከም እትፍተዎ ነገራ። ሊስ ድማ መልሱ ምስ ሰምዐት፣ ቁሩብ ብምስንባድ፣ ይፈትወኪ እየ ከኣ ከይብለኒ ኢላ ክትፈርሕ ጀመረት። ኣብዚ መንጎ፣ እቲ ኩርዕ ዝበለ ጁንግ ከም ሊስ ዓይነት ጓል ከም ዝፈቱ ምስ ተዛረበ፣ ሊስ ተሾቕረረት። እቲ ፓርቲ ድሕሪ ምውድኡ፣ ሲዮ ንሊስ ክትስዕበኒ እያ ኢሉ ብምሕሳብ፣ ናብ ላይብረሪ ከም ዝኸይድ ነገሮም። ኣብዚ ግዜ እዚ፣ ዩስ ኣነ እውን ናብ ላይብረሪ እየ እናበለት ምስ ሲዮ ከደት። ሊስ ድማ ምስ ጁንግ ኣብ ሓደ ከባቢ ስለ ዝነበሩ፣ ብሓባር ክኸዱ ጀመሩ። ኣብ መንገዶም ድማ ሊስ ድሕሪት ድሕሪት ምስ ተረፈት፣ ተገልቢጡ ብቕልጡፍ ክትጓዓዝ ነገራ። ብሓባር እናተጓዕዙ እንከለዉ፣ ብትሕትና ድሕሪ ምዝርራቡ፣ ሓድሽ መስትያት ገዚኡ ከም ህያብ ሃባ። ምኽንያቱ ኣብታ ናይ መጀመርታ መዓልቲ ሌልኦም መስትያታ ስለ ዝሰበረላ። ሊስ ድማ በቲ ዘለዎ ርድኢት ኣዝያ ተገሪማ ኣመስገነቶ። ንጽባሒቱ ኣብ ላይብረሪ፣ ሲዎን ንሊስ ዝተዋህቦም ኣሳይመንት ንምስራሕ ብሓደ ክኾኑ ሓተታ። ሊስ ድማ ሶንግ ኣቐዲሙ ስለ ዝሓተታ፣ ምስኡ ከም እትኸውን ነገረቶ። ኣብዚ ግዜ እዚ ሲዮ ናብ እዝና ተጸጊዑ፣ "እመንኒ፣ ካብዚ ዓንጃል ኣነ ሕሸኪ" በላ። ብድሕሪኡ ብሓባር ኮፍ ኢሎም እናጽንዑ እንከለዉ፣ ኣብ መባእታ ቤት ትምህርቲ ዝነበሮም ግዜ እናልዓለ ኣዘከራ። ቀጺሉ ንዓኣ ዘለዎ ፍቕሪ ክገልጸላ ክብል፣ ሶንግ ሰላም ኢልዎም ኣብ ቅድሚኦም ኮፍ በለ። ትማሊ ኣብ ኢንስተግራም ፖስት ዝገበሮ ቪድዮ ናይታ ጉጅለ ብዙሕ ቪወርስ ከም ዝረኸበት ነገሮም። ብድሕሪኡ ናብ ሊስ ተገልቢጡ፣ እታ ቪድዮ ብዙሕ ዝተራእየት ብኣኣ ምኽንያት ምዃኑ ነጊሩ፣ ኣብ ዝመጽእ ሰሙን ምስኡ ናብ ናይ ስእሊ ስቱድዮ ክትከይድ ቃል ኣተወላ። ክሳብ ኣብዚ ነዛ ቪድዮ ርኢኹምዋ እንተኾይንኩም፣ ፈቲኹምዋ ኣለኹም ማለት እዩ። ነዛ ቪድዮ ላይክ፣ ነታ ቻነል ድማ ሳብስክራይብ ምግባር ኣይትረስዑ ንብለኩም። ናብ ዛንታና ምስ እንምለስ፣ ንጽባሒቱ ካበይ ከም ዝመጸ እኳ እንተዘይተፈልጠ፣ ኩሎም ተምሃሮ እቲ ካምፓስ ጁንግን ሊስን ፍቕሪ ከም ዝጀመሩ ክዛረቡ ጀመሩ። እቲ ሕሜታ እናገደደ ብምኻዱ፣ ሊስ ብጣዕሚ ተጨኒቓ ከላ፣ ጂንግ ትርር ኢሉ ሃንደበት ንኹሉ ሰብ ሓቂ ምዃኑ ምስ ነገሮም፣ ንሊስ ሓዊስካ ንኹሎም ኣሰንበዶም። በታ መዓልቲ ምሸት ድማ ናብ ገዝኦም እናኸዱ ከለዉ፣ ናብ ሓደ ካፈ ሒዝዋ ኣትዩ ጥዑም ኬክ ዓደማ። ብሓባር ድማ ስእሊ እናወሰዱን ጌም እናተጻወቱን ጽቡቕ ግዜ ድሕሪ ምሕላፎም፣ ክፈላለዩ ምስ በሉ፣ ብዛዕባ እቲ ዝበሃል ዘሎ እንታይ ከም ዝሓስብ ሓተተቶ። ንሱ ድማ ኣቐዲሙ እቲ ሓቂ ምዃኑ ዝነገሮም ንዓኣ ክከላኸለላ ከም ዝሓሰበን ሰባት እንተሓቲቶምዋ ግን ዝደለየቶ እንተመለሰት ጸገም ከም ዘይብሉ ነገራ። ንጽባሒቱ ቀዳም ስለ ዝነበረ ከምቲ ቃል ዝኣተወላ ሊስን ሶንግን ተራኺቦም ናብ ፎቶ ስቱድዮ ሶንግ ኸዱ። ሶንግ ንሮፍናን ኣቐሚጡ ንፉዕ ሙዚቀኛ ኮይኑ፣ ሊስ ድማ ፒያኖ ምጽዋት ካብ ኣዲኣ ስለ ዝተማህረት ብሓባር ሙዚቃ እናመልኡን እናቀናበሩን ጽቡቕ ግዜ ኣሕለፉ። ዘሕለፍዎ መዓልቲ ዘርኢ ስእሊ ሶንግ ስለ ዝዘርግሐ ስዮ ምስ ረኣዮ ኣብ ውሽጡ ቅንኣት ነገር ሓደሮ። ብኻልእ ወገን ድማ ሶንግ ንሊስ ኣሳይመንት ብሓባር ንስራሕ ኢለኪ ኣይነበርኩን ድየ? ስለምንታይ ምስ ካልእ ሰብ ኮንኪ ኢሉ ድሕሪ ምውቃሱ ፍቕሩ ክገልጸላ ምስ በለ ሃንደበት ስዮ ናብቲ ስቱድዮ ኣተወ። ሽዑ ንሊስ ከም ዝደልያ ነጊሩ ሒዝዋ ወጸ። ሶንግ ፍቕሩ ክናዘዝ ኣብ ጫፍ በጺሑ ነይሩ እኳ እንተኾነ፣ ኮይኑ ግን ስለ ዘይሰለጦ ኣዝዩ ሕማቕ ተሰምዖ። ንጽባሒቱ ኣብ ቤት ትምህርቲ ዩስ ንሊስ ምስ ዝኾነ ወዲ ፍቕሪ ከም ዝሓዛ ነገረታ። ሊስ እውን ስዮ ከም ዝኾነ ተረዲኣ ከተራኽቦም ፈተነት። ብሓባር ተኣኪቦም እናጽንዑ ከለዉ ድማ ዩስን ስዮንን ክቀራረቡ ምስ ረኣየት ናይ ቅንኢ ስምዒት ተሰምዓ። ብዝተሰምዓ ስምዒት ኣዝያ ሓፊራ ኣብ ደገ ኮፍ ኢላ ከላ ኣብ ልዕሊ ሰለስቲኦም ደቂ ተባዕትዮ ተመሳሳሊ ስምዒት ከም ዘለዋ ኣስተውዓለት። ሽዑ ምስ መኖም እዩ ፍቕሪ ሒዝዋ ዘሎ ኢላ ንነብሳ እናሓተተት ከላ ስዮ መጺኡ ኣብ ጥቓኣ ኮፍ በለ። ሊስ ድማ ዩስ በይና ስለ ዝኾነት ተመሊስካ ኺዳ ምስ በለቶ ስዮ ምስኣ ክኸውን ብዙሕ ደስ ከም ዘይብሎን በንጻሩ ግን ምስኣ ክኸውን ከም ዝመርጽ ነገራ። ሊስ ድማ ቁሩብ ሕርቕ ኢላ ዩስ ምስኡ ኣብ ፍቕሪ ከም ዘላን ብዝተኻእሎ መጠን ድማ ዕድል ክህባ ሓተተቶ። ስዮ ድሕሪ ምስምዑ ንሱ ግን ምስኣ ማለት ምስ ሊስ ፍቕሪ ከም ዘለዎ ነጊሩ ዕድል ክትህቦ እንዳሓተታ ከሎ ብድሕሪኦም ሓሸሽ ዝብል ድምጺ ሰሚዖም ግልብጥ ምስ በሉ ዩስ ኩሉ ዝርርቦም ከም ዝሰምዐት ኣስተውዓሉ። ሊስ ድማ ሰንቢዳ ንዩስ ስዒባታ ምስ ከደት ዩስ ኣዝያ ተቖጢዓ ምስጢር ኢለ ዘይኮንኩን ዝነገርኩኺ በለታ። ብድሕሪኡ ካብቶም ሰለስተ ወዳት ሓደ ክትመርጽ ብዘይምኽኣላ ንዓኣ ሓዊስካ ንኹሉ ሰብ ከም ትጎድእ ዘላ ነጊራታ ካብቲ ክፍሊ ወጺኣ ኸደት። ሊስ እውን በቲ ዘጋጠመ ነገር ናይ ገበነኛ ስምዒት ተሰምዓ። እዚ ካብ ዝፍጸም ድሕሪ መዓልታት ሊስን ጁንግን ሶንግን ካልኦት መሓዙቶም ክሳብ ዝመጹ ናብ እንዳ ቢልያርዶ ኣተዉ። ኣብዚ ግዜ እዚ ሶንግ ከምቲ ልሙድ ናይ ሊስ ነገር ክኽደን ክብል ጁንግ ኣብ ኢድካ ርስሓት ኣለካ ብምባል ደው ኣበሎ። ሶንግ እውን ኢዱ ሓመድ ከም ዝተንከፈ ምስ ረኣየ ናብ ሽቓቕ ከደ። ካብቲ እንዳ ቢልያርዶ ምስ ወጹ ድማ ኣብ ሓደ ካፈ ኮፍ ኢሎም ከዕልሉ ጀመሩ። ኣብ መንጎ ግን ሶንግ ናብ ሊስ ጥው ኢሉ ናብ ስቱድዮ መጺኣ ደርፊ ክሰርሑ ዓደማ። ሊስ ድማ ስዮ ብሓባር ከነጽንዕ ከም ዝበላ እናዘከረት ከላ ጁንግ ብተርኡ ብሓባር ዴት ክኸዱ ስለ ዝተቋጸሩ ካልእ መደባት ከይትሕዝ ኣጠንቀቓ። እቶም ኣወዳት ምስ መን ትኾኒ ኢሎም እናሓተትዋ ከለዉ ሊስ ዩስ ዝበለታ ነገር ዘከረት። ብድሕሪኡ መልሲ ከይሃበቶም በይና ክትከውን ከም እትደሊ ነገረቶም እሞ ካብቲ ካፈ ድማ ወጸት። ንጽባሒቱ ሊስ ኣብ ክፍላ ምስ ከደት ምስ ዩስ ኣብ ኣፍ ደገ ተራኸባ። ብኹሉ እቲ ዘጋጠመ ፍጻመ ይቕሬታ ምስ ሓተተታ ዩስ ድማ ምስ ስዮ ኩሉ ተዘራሪቦም ከም ዝፈትሕዎን ከምኡ ድማ ንሱ ከም ዘይደልያ ድሕሪ ምንጋራ ይቕረ በለትላ። ብድሕሪ እዚ እተን ክልተ መሓዙት ይቕሬታ ተባሃሂለን ከም ቀደመን እናዕለላ ከለዋ ዩስ ድማ እሞ ምስ መን ደኣልኪ ትኾኒ መሪጽኪ ዲኺ ኢላ ምስ ሓተተታ ምርጫ ከለዎ ድዩ? ሊስ ድማ ወላ ሓደ መልሲ ከይሃበታ እናጎየ ድሕሪ ምውጻኣ ንጁንግ ረኺባ ኣብ ልዕሊኣ ስምዒት እንተልይዎ ሓተተቶ። ጁንግ ድማ ዝምልሰላ መልሲ ድንግርግር እኳ እንተበሎ እወ የፍቅረኪ እየ ምስ በላ ንስኺ ኸ ኣብ ልዕለይ ስምዒት ኣለኪ ድዩ ኢሉ ሓተታ። ሊስ ድማ ከም እተፍቅሮ ነጊራ ምዕጉርቱ ምስ ሰዓመቶን ንማንም ሰብ ከይነግር ኣጠንቂቓቶ ኸደት። ድሒራ ምስ ሶንግ ኣብ ስቱድዮ ድሕሪ ምርኻባ ፍቕራ ገለጸትሉ። ብኻልእ ወገን ድማ ንስዮ ኣብ መንገዲ ተራኺቦም ካብ ቀደም ጀሚራ ከም እተፍቅሮ ብምንጋር ድሕሪ ምስዕዓሞም ስእሊ እናተሰኣኣሉ እናርኣየና ዛንታና ይዛዝም። እዛ ጓል ከመይ ዓይነት እያ ወደይ?